ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 17 ሕዳር 2017 እዩ። ንሕጂ ቅድመ ገምጋም ጸወታታት ዓበይቲ ክለባት ዓዲ እንግሊዝን ስጳኛን ሒዘ ቀሪበ ኣለኹ። ሰናይ ምክትታል። ናይዚ ቀዳመ ሰናብቲ ዝዓበየ ጸወታ ኣብ መንጎ እተን ኣብ ሰሜን ለንደን ዝርከባ መቐናቕንቲ ኣርሰናልን ቶተንሃም ዝካየድ ደርቢ እዩ። ቶተንሃም ኣብ ጸወታ እዚ ተስዒራ ብ7 ነጥቢ ክትፈልያ ተኽእሎ ዘሎ ኮይኑ፣ ኣርሰናል ኣብ 1996 ቨንገር ካብ ዝሕዛ ኸኣ ዝሓለፈ ክልተ ዓመታት ጥራይ ቶተንሃም ልዕሊ ኣርሰናል ከም ዝወደአት ይፍለጥ። ቶተንሃም ማውሪሾ ፖቸቲኖ ኣብ 2014 ካብ ዝሕዛ ኸኣ ኣብ ሽዱሽተ ናይ ሰሜን ለንደን ደርቢ ተሳዒሩ ይፈልጥን እዩ። ብወገን ኣርሰናል ዳኒ ወልባክን ሙስታፍን ዓርቢ ኣማሲኡ ብዝግበረሎም ናይ ብቕዓት ፈተና ምውራዶምን ዘይምውራዶምን ዝረጋገጽ ኮይኑ፣ ኦሊቨር ጅሩድ ኣብ ሃገራዊት ጋንታ ኣብ ዝወረዶ መስፈርቲ ኸኣ ከሰልፎ ዝኽእል ኣይኮነን። ቶተንሃም ብወገኖም እቶም ካብ ሃገራዊት ጋንታ እንግሊዝ ብመስበርቲ ኣመኽንዮም ዝሰሓቡ ሃሪ ኬን፣ ሃሪ ዊንክስ፣ ደሊ ኣሊ ተመሊሶም ምህላዎም ይፍለጥ። ኣርሰን ቨንገር ኣብ ዝበሎ፣ ቶተንሃም ሓያል ጋንታ እኳ ተኾነት ንዕኦም ክስዕር ዝኽእል ብቕዓት ግን ኣሎና። ንፈርሓሎም ምኽንያት የብልናን። ሓያል ጎኖም ኣምኪና ብሓያል ጎንና ተዓዊትና ክንወፅእ ክንፍትን ኢና ኢሉ። ንኣርሰን ቨንገር ከድንቕ ዝመረፀ ፖቸቲኖ ኸኣ ኣብ ኣርሰናል ዝግበሮ ዘሎ ካብቲ ከምኡ ንክኸውን ዘሕልመን ነገር እዩ። ኣብ ታሪክ ኩዕሶ እግሪ ንኣሌክስ ፈርጉሰን ሓዊሱ ሓደ ካብ ዝበለጹ ኣሰልጠንቲ እዩ ክብል ናእድኡ ለጊሱ። ማንቸስተር ዩናይትድ ንኒውካስትል ዓዲማ ቀዳም ሰዓት 6:30 ናይ ምሸት በርሊን ታይም ተካይዶ ጸወታ ንነዊሕ ተኣልዮም ዝጸንሑ ዝጻወታ ፖል ፖግባ፣ ዘላታን ኢብራሂሞቪች፣ ማርኮስ ሮሆን ተመሊሶም ከም ዘለዉ ጆሴ ሞሪኖ ሓቢሩ። ወዲ 36 ዓመት ኢብራሂሞቪች ካብ ማዝያ ኣትሒዙ፣ ወዲ 24 ዓመት ፖል ፖግባ ካብ መስከረም ኣትሒዙ፣ ወዲ 27 ዓመት ማርኮስ ሮሆ ካብ ማዝያ ንደሓር ከይተጻወቱ ምጽንሖም ይፍለጥ። ሞሪኖ ኣብ ዝበሎ፣ ሰለስቲኦም ተመሪጾም ኣለዉ። ብዛዕባ ተሰይሩ ከሎ ክዛረቦ ዘይመረጽኩ ሕጂ ክዛረቦ፣ ቅድምን ድሕርን መስፈርቲ ፖግባ ዝነበረት ክልተ ዓይነት ማንቸስተር ዩናይትድ እያ። ማዕረ ክንድኡ ጽልኡ ኣብታ ጋንታ ኢሉ። ዘላታን ዓሚ ክሳብ ዝስበር ነፍሲ ወከፍ ደቂቕ ብኡ ኢና ተጻዊትና። ብድሕሪኡ ኸኣ ብዘይ ብኡ ምጽዋት ለሚድናዮ። ብዙሕ ዓይነት ስልትታት እኳ ዝተጻወትና እንተኾንና፣ ዘላታን ግና ኩሉ ግዜ ኣበርክትኡ ኣብ ምልክት ሕቶ ዝኣቱ ኣይኮነን። እንቋዕ ደሓን መጻእካ ኸኣ ንብሎ። ቅድሚ እቲ ዝገመትናዮ ክምለስ ዘርኣዮ ቃልሲ ኸኣ ዘኹርዕ እዩ ኢሉ። ቀዳም ሰዓት 4 በርሊን ታይም ናብ ዌስት ብሮምዊች ተንቀሳቒሳ ውድድራ ተካይድ ከኣ ካብ መራሒት ማንቸስተር ሲቲ ብ9 ነጥቢ ድሒራ ትርከብ ናይ ዓሚ ዕውትቲ ፕሪምየር ሊግ ቸልሲ እያ። ምስ ኣሰልጣኒኡ ብምብኣሱ ኣብ ጸወታ ኣንጻር ማንቸስተር ዩናይትድ ዘይተረኣየ ዴቪድ ሉዊስ ናብታ ጋንታ ተመሊሱ ከም ዘሎ ክፍለጥ ከሎ፣ ብመስበርቲ ካብ ሃገራዊት ጋንትኦም ተኣልዮም ዝቐነዩ ጋሪ ካሄልን ዳኒ ድሪንክዋተርን ከኣ ሓውዮም ተመሊሶም ይርከቡ። ቪክተር ሞሰስ ንኽሓዊ ሓደ ሰሙን ዝተርፎ ኮይኑ፣ ከምኡ እውን ባትሽዋይን ቻርሊ ሞሰንዳን ኣብ ዝርዝር ስቡራት ዝርከቡ እዮም። ናይ ዴቪድ ሉዊስ ዘይምጽዋት ኣብ ጽቡቕ ኣቃውማ ስለ ዘይነበረ ብምባል ዝገለጸ ኣንቶኒዮ ኮንተ፣ ብዛዕባ ሓድሽ ኣንዊሕዎ ዘሎ ጭሕሙ ናይ ሰበይቱ ሓሳብ ምዃኑ ብምግላጽ፣ ቸልሲ ክሳብ ትሰዓር ከም ዘይሰዶ ኸኣ ምስ ጋዜጠኛታት ተሰማሚዑ። ካልእ ቀዳም ሰዓት 4 በርሊን ታይም ዝካየድ ከኣ ሊቨርፑል ንሳውዝሃምፕተን ኣብ ኣንፊልድ ዓዲማ እተካየደ ጸወታ እዩ። ሊቨርፑል ኣብ ሜዳኣ ነጥቢ ኣብ ምእካብ ድሕሪታ ቀዳመይቲ ትርከብ 16 ነጥቢ ዝኣከበት ማንቸስተር ሲቲን ኣብ 15 ዝኣከባ ማንቸስተር ዩናይትድን ኣርሰናል ኣብ ራብዓይ ትርከብ። ኣዳም ላላና ንሰለስተ ወርሒ ተሰይሩ ብምጽናሕ ተመሊሱ ከም ዘሎ ክፍለጥ ከሎ፣ ሓለቓ ጋንታ ሊቨርፑል ጆርዳን ሃንደርሰን ዝሓለፈ ጸወታ ብመስበር ተኣልዩ ድሕሪ ምጽናሕ ሓውዩ ይርከብ። ስለዚ ሊቨርፑል ዳርጋ ምልእቲ ጋንታ ድልውትላ ማለት እዩ። ብናይ ጥዕና ጸገም ብረቡዕ ናብ ሕክምና ዝተወስደ ክሎፕ ንጽባሓይቱ ሓሙስ ሓውዩ ናብ ስርሑ ተመሊሱ እዩ። ሊቨርፑል ዓሚ ኣርባዕተ ግዜ ኣንጻር ሳውዝሃምፕተን ክትጻወት ከላ ሓንቲ ጎል እውን ከተመዝግብ ኣይከኣለትን። ጆርገን ክሎፕ ብዛዕባኡ ኣብ ዝበሎ፣ ሰባት ዝበልዎ ኣይግድሰንን እዩ። ሳውዝሃምፕተን ከተመዝግበሎም ቀለልቲ ጋንታ ከም ዘይኮኑ ጥራይ ዝፈልጥ። ኣብ ጸወታ እዚ ኸኣ ምልእቲ ጋንታ ስለ ዘለና ዘሰክፍ የብልናን፣ ብግቡእ ተዳሊና ኣለና ኢሉ። ናይዚ ዓመት እዚ መራሒት ዘላ ማንቸስተር ሲቲ ናብ ሌስተር ሲቲ ተጓዒዛ እያ ቀዳም ሰዓት 4 በርሊን ታይም ጸወታኣ ክተካይድ። ሲቲ ካብ 11 ጸወታታት ክብረ ወሰን ዝሓዘ 31 ነጥቢ ብምእካብ ጸብለልታ ሸቶ ከኣ ብተመሳሳሊ 31 ጎል ትምርሽ ትርከብ። ኦቶመንዲ ብመቕጻዕቲ ዘይስለፍ ኮይኑ ዴልፍ ከኣ ኣጠራጣሪ እዩ። ራሂም ስተርሊን እውን ሓውዩ ከም ዘሎ ክፍለጥ ከሎ ኣብ ጸወታ ኣንጻር ናይጄርያ ሓሚሙ ብምውዳቕ ናብ ሆስፒታል ዝኣተወ ኣጌሮ ከኣ ናብ ምሉእ ብቕዓት ተመሊሱ ይርከብ። ካብ ነሓሰ ኣትሒዙ ተሰይሩ ዝጸንሐ ሓለቓ ጋንታ ካምፓኒ ናይ ምምላስ ጸቢብ ተኽእሎ ዘለዎ ኮይኑ ቤንጃሚን መንዲ ግና ንነዊሕ ተሰይሩ ከም ዘሎ ይፍለጥ። ቀዳም ሰዓት 8:45 ዝካየድ ብደርቢ ከተማ ማድሪድ ዝፍለጥ ኣብ መንጎ ኣትለቲኮን ሪያልን ማድሪድ ዝካየድ ኮይኑ ናይ ላሊጋ ዝዓበየ ጸወታ ናይዚ ቀዳመ ሰናብቲ ምዃኑ ከኣ ይፍለጥ። ሪያል ማድሪድ ናይ መስመር ጸገም ዘይብሎም ኮይኖም ብሓሙስ ተጸሊእዎ ዝነበረ ሞድሪች ሓውዩ ከም ዘሎ ኣሰልጣኒ ዚዳን ክሕብር ከሎ ተኣልዩ ዝቐንየ ዳኒ ካርቫሃል ከኣ ካብ መስበርቲ ናጻ ኮይኑ ተዳልዩ ይርከብ። ብዛዕባ ኣብ መንጎ ራሞስን ሮናልዶን ኣሎ ዝበሃል ዘይምስምማዕ ክገልጽ ከሎ ዚዳን ኣብ ደገ ዝዝረብ ንዓና ኣይጸልወናን እዩ። ድላይኩም ክትዛረቡ ትኽእሉ ኢኹም። ንሳቶም ከኣ በላሕቲ እዮም። እቲ ሓደ ናቱ ክዛረብ ይኽእል፣ እቲ ካልእ ከኣ ካልእ ክዛረቡ ይኽእሉ እዮም። ዝተፈላለየ ስለ ተዛረቡ ኣይተሰማምዑን ማለት ኣይኮነን። ኣነ ዝፈልጦ ተሃልዩ ክልተ ተጻወትቲ ኣብ ታሪኽ እዛ ክለብ ዓቢ ግደ ዘበርከቱ ኣብ ኢደይ ከም ዘለውን ሓላፍነቶም እንታይ ምዃኑ ዝፈልጡን ኣብ ንሕድሕዶም ከኣ ዓቢ ምክብባር ከም ዘለዎም እየ ዝፈልጥ ኢሉ። ኣሰልጣኒ ኣትለቲኮ ማድሪድ ዲያጎ ሲሞነ ከኣ ኣብ እስጳኛ ዘለዉ ኣለዉ ዝበሃሉ ዝበለጹ ንኣሽቱ ተጻወትቲ ሪያል ማድሪድ ጥራይ ኣኪባቶም ብምባል ቻምፒየንስ ሊግ ኣከታቲላ ክትወስድ ዝኸኣለት ዝበለጸት ጋንታ ናይ ዓለም ኢና ንገጥም ዘለና ኢሉ። ቀዳም ሰዓት 4:15 በርሊን ታይም ኣንጻር ሌጋነስ ጸወትኦም ዘካየዱ ባርሴሎና ስዒቡ እውን ከቢድ ጸወታታት ኣንጻር ጁቨንቱስ ኣብ ቻምፒየንስ ሊግ ቀጺሉ እውን ኣንጻር ቫሌንሽያ ኣብ ላሊጋ ስለ ዘለዎም ሰም ክብልሉ ዘይብሎም ሰሙን እዩ። ኣቐዲሞም ዝጻወቱ ባርሴሎና ኣብ ልዕሊ ሌጋነስ ምስ ዝዕወቱ ነታ ካልኣይቲ ዘላ ቫሌንሽያ ብ7 ነጥቢ ንኽልቲአን ኣትለቲኮን ሪያልን ማድሪድ ከኣ ብ11 ነጥቢ ክፈልይወን ክኽእሉ እዮም። ኣሰልጣኒ ቨልቫርደ ኣብ ዝበሎ ኣብ ሰሙን እዚ ዘሎና ጸወታታት ሸለል ክንብል ከም ዘይብልና ዘገድድ እዩ። ብሓፈሽኡ ከኣ ክሳብ ክሪስማስ ኣብ ሰለስቲኡ ውድድራት ብጣዕሚ ጽዑቕን ሓያልን ጸወታታት ተሰሪዑልና ስለ ዘሎ ሓይልና ክንሰርሕ ክንግደድ ኢና ኢሉ። ብዛዕባ ንግሪዝማን ከፈርሙ ከም ዝደልዩ ዝተዘርበ ተሓቲቱ ክምልስ ከሎ ከኣ ግሪዝማን ዓቢ ተጻዋታይ ምዃኑ ፍሉጥ እዩ። ግና ናይ ኣትለቲኮ ማድሪድ ተጻዋታይ እዩ። ኣብ መጻኢ እንታይ ከም ዝኸውን ከኣ ኣብ መጻኢ ጥራይ ዝፍለጥ ኢሉ። ዝኸበርኩም ተኸታተልቲ ቀንዴል ንሕጂ ዝበልክዎ መደብ እዚ ነይሩ። ሰላም።